سلام كبرت خاتلتي روبا إير سبورت مدب روبا إير سبورت نوش هاجرنا يدقن وانا وزينهات كمون نايز حلف السبورت تاريخ هاجرنا عالمنا بتشوفون بزمستن أقراربا تلاليات أستاحيزة أبقربا معلتي جبا كتب لكم يعني سبورت نتعنا سلام نفري نمعبالي نحادنت نلودي كبراتها تلتي روبا إير سبورت كم تلمود متوبعكم أيفنين دابلنا لايك شير سبسكرايب كومنت أي ترسو روبا إير سبورت روبا إير سبورت روبا إير سبورت بركة كتوادع يا أرتيتان أرسنال نزاقانتا تصبو جيرو فولتوايم أبو أولترافور اتمرفع توكيس شوتو بتغكن تهاريمو كالوت كلابات نستدمت ناي مدافع كم سمعو رقصيو هو مخفتي كم مفتسمتا مانشستر يونايتد أنصار أرسنال كلتين غانتاتات بهانقوتا ملسي زدليالو حتو ኣለወን ዝጽበዩ ነገራት እውን ኣለወን ተስፋ ሰኒቐን ጋንታ ሃኒፀን ክፍተታተን ሸፊነን ተዳሊና ኢና ኣብ ዝላል ዘለዎ ዓመት እዚ ናይ መኽፈቲ ጾታ ወሳኒ እዩ እወ እዚ መኽፈቲ ከም መፈጸምታ ማንቸስተር ዩናይትድ ኣንጻር ኣርሰናል እዚ ተራ ጾታ ኣይኮነን ነዘን ክልተ መታሃላት ጋንታ ታሪኽን ህሉ ኩነታተን ጽቡቕ ጌረን ይፋለጣያን ነቲ ዓመታት ዝተነገሩ ህልኽን ፉክክርን ተሪኦ ዘይጠፈ ባእስን ምጉረፋጥን ናይ ክብርን ዓብርነትን ናይ ሜዳ ኩናት እዩ ማንቸስተራን ከም ዝቆሰለ አንበሳ ኮይኑ ክመጹ ይደልዮም ሩበን አሞሪምን ስታፋቱን ነታ ጋንታ ንገዛር ርእሶምን ከሰጉሞ ዝኹሉ ዕድል ክፈጥሩ ተጽቢት ይግበር አርሰናል ድማ ነታ ዝጽበይዋ ዋንጫ ከምጽ ዝኽእል ጋንታ ምዃና ኣብ ኦልትራፎርድ ከተሪኦ ትናፍቕ ነቲ ቀዳማይ ጾታ ምዕዋት ማለት ከም ሓደ ጾታ ጥራሕ ዘይኮነስ ነቲ ዘይቁጽር ልዕልነትን ምጭባጥ ዝግበር ቃሲ እዩ ኣብ ፕሪምየር ሊግ ካብ ዘሎ ከበድቲ መደባት ጻቕጢ ዝፈጠር ስዕረት ንኸይወርዶም ኣብ ኦልትራፎርድ ከም ተዋሳእቱ ንኸይኮኑ እቲ ቃልሲ ክብርትዕ እዩ ማንቸስተር ኣንጻር ኣርሰናል መኽፈቲ ከም መፈጸምታ ሓደስቲ ፈረምትን ተጽቢታቶምን ብብዝሒ ዝተዘረበሎም ብብዝሒ ዝተጸበይዎም ገና ሜዳ ካእተው ከይተፈተኑ ናተይ ኣጥቃዕ ይበልጽ ናተይ ባይ ይበልጽ ምባል ደገፍቲ ከይተረፈ ኣብ ዓበ ክትዕንተ ተናዛእተሉ ከም ድሌት ክለብ ተዝኸውን ኣብዚ ናይ ጽባሕ ሰንበት ጸወታ እዘን ክልተ ክለባት በበወገነን ኣብ ጋንታ እነዘን ክፈርሞም ዝጽዕራ ዝነበራ ኣጥቃዕቲ ናይ መጻእቲ ጻወታ ኣብ ቁጥር 9 ቪክቶር ዮከረዝን ቤንጃሚን ሸሽኮ ዝዋደርሉ ጸወታ ይኸውን ኣብ ነሰከፍ ቦታ ዝጻወት ተጻወቲ ኣብ ነሰከፍ ጸወታን ኩነታትን ኣብ መወዳእታ ነቲ ሓፈሻ ውጽኢት ይውስኑ እኳ እንተኾኑ ዮከረዝን ሸሽኮን ግን ነቲ ዝጠፍአ ክብሪ ክልተን ክለባትን ምምላስ ዝዓበየ ጸወር ዝስኮም እዮም ገና ብዚ ጸወታ ዘይውዳእ ንኽልተ ዓበይቲ ቁጥር 9 ተጻወቲ ዝዋደር ነዊሕ ዛንታ ጀመረሉ ጸወታ ይኸውን ማንቸስተራውያን ነቲ ዘድል ናይ ኣጥቃዒ ባህል ከምጽእ ዝኽእል ዝብሎ ዘሎ ሸሽኮ ብምፍራም ድሕሪ ምርጋጽ ሸጦ ዝቁጽር ዘተኣምኑ ናይ ዓወት ኩነታት ዝፈጠር ኣብ ኦልትራፎርድ ዝጠፍአ ናይ ጎል መንገዲ ዝመርሕ ፊት ንፊት ዝጻወት ኣጥቃዒ ረኺብና ኢና ዝብል ስምዒቶም ዝፍተነሉ ወሳኒ ቀዳማይ ጸወታ እዩ ኣርሰናል ኩሉ እናሃለዋ ዋንጫ ከምጽእ ዝኽእል ቁጥር 9 ግን ኣይነበራን ሕጂ ፕሪምየር ሊግ ክትዕወት እንተኾይና እቲ ዝጎደሎ ኮኸብ ተረኺቡ ዝብሉ ደገፍቲ ኣርሰናል ነቲ ናይ ዮከረዝ ኣበርክቶ ብፍሉይ ክጽበይዎም እቲ ጸወታ ድሕሪ ምዛሙ ኣብ ፕሪምየር ሊግ ዘይተረፍ ትንተና ወቐሳን ናዕዳን ክቕጽሉ እዮም ኣብ ኦልትራፎርድ እቲ ካልእ ግጥም ኣብ መንጎ ክልተ መንእሰያት ኣሰልጠንቲ ክኸውን ወሰንቲ ተጻወቲ ኣፈሪሞም ዝባሉ መንእሰያት ኣሰልጠንቲ ኣሞሪምን ኣርቴታን ኣሰልጣኒ ኣሞሪም ማንቸስተር ኣብ ዝሓዘ ዓመት ብብዙሕ መድያት ሕማቕ ሪከርድታት ክሰብር ከሎ ብዙሕ የቕሬታት ዝሕተተሉ ነጥባት እናተላዕለ ገና ኣብ ልቢ ደገፍቲ ማንቸስተር ዘይወፅእ ኣሞሪም ዘሎ ኩሉ ብጥበብን ብትዕግስትን ክርእዮ ዝደሊ ብዘይ ዕረፍቲ ጻቕጢ ዝፈጥር ዘጥቅዕ ዘይዕገት ዝበለጸት ዕውቲ ጋንታኦም ቃሉ ክሰርሕ ዝደሊ እዚ ፖርቱጋላዊ እዚ መደብ ብምዕዋት ዝቦ ሞራል ቀሊል ኣይክኸውን እዩ ኣብ ዝሓለፈ 3 ዓመታት ዓበይቲ ጸወታታት ብብልጫ ብምዛም ጽቡቕ ሪከርድ ዘለዎ ሚካኤል ኣርቴታ ብወገኑ ድማ እቲ ጽንዓቱ ክቕጽል ተጽቢት ይግበር ንኣርቴታ ካብ ሕጂ እንዳሓር ብስራሕ ዝውሰነሉ ወይ ከዓ ዝምዘነሉ ዘመን እናኣኸለ ይመጽእ ኣሎ ኣብ ቅድመ ውድድር ጸወታታት ማንቸስተር ዩናይትድ ናብ ስዊድን ቀጺላ ድማ ናብ ኣሜሪካ ብምኻድ ጸወታታት ኣካይዳ ነይራ ንፊዮረንቲና ኣብ ኦልትራፎርድ እንጊዳ ኣብ ኩሎም ጸወታታት ኣይተሰዓረትን ንዌስትሃምን ቦርንማውዝን ክስዕረ እንከላ ምስ ሊድስን ኤቨርተን ማዕረ ተፈላለያ
ንፊዮረንቲና ስዒራ ድማ ዋንጫ ስናፕ ድራጎን አልዒላ በአንጻሩ አርሰናል ናብ ኤስያ ብምኻድ ንኤሲ ሚላን ኒውካስልን ስዒራ ብቶተንሃም ተሳዒራ ኣብ ኤሜሬትስ ቪያሪያል ተሳዒራ ኣብ መወዳእታ ጸወታ ንኣትሌቲኮ ቢልባው ስዒራ ኣብ ቅድመ ውድድር ጸወታ ማንቸስተር ዩናይትድ ብጀካ ቤንጃሚን ሸሽኮ ንኹሎም ሓደስቲ ፈረምታ ዕድል ሂባያ ሸሽኮ ግን ቀይሕ ማልዩ ኣብቲ ናይ ነጥቢ ጸወታ ኣንጻር ኣርሰናል መጀመርያ ግዜ ክለብስ ተጽቢት ይግበር አርሰናል ውን ንማርቲን ዙቢሜንዲ ኖኒ ማዴክ ክሪስቲያን ማስኬራ ኖርጋርድን ኬፓ አርዚባላጋን ተጠቂማትሎም ነይራ ሩበን አሞሪም ነቲ ኣብ ስፖርቲንግ ሊዝበን ጽቡቕ ጌሩ ዝፈልጦ ቪክቶር ዮኬረስ አንጸሩ እንታይ ዓይነት ቅዲ ኣሰላልፋን ቴክኒክ ክጥቀም ናይ ጽባሕ ጸወታ ዝምልሶ ሕቶ እዩ እዘን ክልተ ክለባት ናይ መወዳእታ ርክባተን ኣብ መጋቢት ኮይኑ ኣብ ኦልድ ትራፎርድ ብናይ ሓባር ዓወት ሓደ ብሓደ ተፈላለዩ ነይረን ንማንቸስተር ዩናይትድ ብሩኖ ፈርናንደዝ ንኣርሰናል ድማ ዴክላን ራይስ ጎላት ኣመዝጊቦም ናይ ዝሓለፈ ቁሩብ ዓመታት ርክብ ዘን ክልተ ክለባት ምስ ንርኢ መድፈዓውያን ኣብ ፕሪምየር ሊግ ዝሓሸ ሪከርድ ኣለዎም ካብ ዝሓለፈ 10 ጸወታታት ኣርሰናል 6 ግዜ ስዒራ ኣብ 2 ተሳዒራ ኣብተን ዝተረፋ ድማ ብማዕረ ተፈላለያ ብሓፈሻዊ ርክባት ማንቸስተር ዩናይትድ 99 ግዜ ኣርሰናል ድማ 9 ግዜ ስዒሮም 55 ጸወታት ድማ ብማዕረ ተፈላለየን እዚ ርክብ ካብ ጥቅምቲ 1894 ጀሚሩ ዝቐጸለ እዩ ኣብቲ ናይ ሰንበት ጸወታ ናይ ቀረባ ግዜ ብልጫ ዘለዎ ኣርሰናል ዶ ወይስ ብኣሰልጣኒ ሩበን አሞሪም እትመራሕ ሓዳሽ ማንቸስተር ዩናይትድ ትዕወት እዚ ጸወታ ካብ ውጽኢት ጸወታ ሓሊፉ ናይ ስነ-ልቦናዊ ዋጋ ዝህብ እዩ ነፍሲ ወከፍ ናይ ማእኸል ሜዳ ቅልስ ነፍሲ ወከፍ ናይ ሜዳ ውሽጢ ስራሕ ነፍሲ ወከፍ ምንቅስቓስ ናይ ኣካል ብቕዓት ዝሓትት እዩ እዚ ብሞራልን ብጨብጨብታን ደገፍቲ ዝሕገዝ ዓብ ጸወታ ናይ ታክቲክ ስነ-ልቦናዊ ኩናት እዩ ንኽብሮም ዝቃለሱ ካብ ዝዓበየ ዋናጭን ዓወትን ዝረሓቑ ክለባት ካብዚ ጸወታ ንላዕሊ ንመጻኢ ናይ ዓወት ጉዕዞ መልእኽቲ ዝመሓላለፍ መድረኽ እዩ 74,000 ተዓዘብቲ ኣብ ኦልድ ትራፎርድ ሚልዮናት ድማ ኣብ መላእ ዓለም ነዚ ከቢድ ፉክክር ዝከታተሉ እታ ዝድግፍዋ ክለብ ከመይ ትኸውን ዝበሃለሉ ዓብ ጸወታ መኽፈቲ ከም መፈጸምታ ኣብ ኦልድ ትራፎርድ ማንቸስተር ዩናይትድ አንጻር ኣርሰናል ኣብ መዛዘሚ ሓሳባት ኣሰልጠንቲ ምንሰምዕ ሚካኤል ኣርቴታ ብዛዕባ ሓድሽ ፈራሚ ቪክቶር ዮኬረስ ክዛረብ ከሎ ዮኬረስ ናይ መጀመርታ ጸወቱ ኣብ ኦልድ ትራፎርድ ምግባሩ መንነቱ ንኸርኢ ዝፈጥሮ ላዕባ ኣጋጣሚ እምበር ጸቕጣ ኣይኮነን ኢሉ ኣርሰናል ነቲ ንነዊሕ እዋን ዝደለየቶ ተጻዋታ ኣብ ቁጥር 9 ብምርካብ ኣርቴታ ብዙሕ ሕጉስ ምዃኑ ገሊጹ ከምኡውን ኣሰልጣኒ አሞሪም ብወገኑ ዕላማ ጋንቱ ኣብዚ ዓመት እዚ ናብ ውድድር ኤሮፓ ምምላስ ምዃኑ ገሊጹ እቲ ናይ ፈተና ማዕበልን እዋን ሓሊፉ እዩ ሓዳሽን ዝተመሓሸት ማንቸስተር ዩናይትድ ክትርእዩ ኢኹም ብምባል ንደገፍቲ ጋንቱ መብጻዓት እዩ ብዛዕባ እቲ ሓድሽ ፈራሚ ቤንጃሚን ሸሽኮ ከም ዝኽብል ተሰሚዑ ሸሽኮ ንጸወታ ጽባሕ ድልው እዩ ብፍላይ ኣካላዊ ብቕዓቱን ብልሓቱን ንፕሪምየር ሊግ ዝምጥን እዩ ተወሳኺ ሊሳንድሮ ማርቲነዝ ማዝራዊ ብሰንኪ ማህረምቲ ከም ዘይሳተፉ ጆስዋ ዚከርዜን አንድሬ ኦናናንግን ካብ ማህረምቲ ሓዊዮም ንጸወታ ድልዋት ምዃኖም ኣረጋጊጹ ክቡራት ተኸታተልቲ ሮባ ኤር ስፖርት ናይ ሎሚ ዝነበረና መደብ እዚ ይመስል ክሳብ ብኻልእ ቪድዮ ንራኸብ ሰላም